ኣብ ንኡስ ዞባ ሰንዓፈ ብህዝባዊ ወፈራታት ዝሰላሰል ንጥፈታት ብሓፈሻ ምዕቃብ ሓመድን ማይን ድማ ብፍላይ ውጽኢቱ እናደመቐ ይመጽእ ስለ ዘሎ ብዝለዓለ ክድፋኣሉ ምዃኑ ኣካያዲ ስራሕ ንኡስ ዞባ ሰንዓፈ ኣቶ ኪሮስ ገብረማርያም ሓቢሩ። ብ20 ለካቲት ምስ ህዝቢ ኣብ ዝገበሮ ኣኼባ ኣቶ ኪሮስ ኣብ ዝሓለፈ ዓመት 19,000 ሜትሮ ቅናታዊ ዛላን 1,200 ሜትሮ ኪብ ከትርን ከም ተሰርሐ፣ ጽርግያታትን ራህያታትን ከም ተጸገነ፣ 7,500 ጎዳጉዲ ተዃዒቱ ድማ ፈልስታት ከም ተተኽለሉ ገሊጹ። ብዘይካዚ ኣብያተ ትምህርቲ ፎርቶ፣ ምራራን ዝግፈትን ብተሳትፎ ህዝቢ ቀጽሪ ክስርሓለን እንከሎ፣ ብንፋስ ዚንጎን ዝተቐንጠጠ ክልተ ኣብያተ ትምህርቲ ጽገና ከም ተገብረለን በሪሁ። ኣመሓዳሪ እቲ ንኡስ ዞባ ኣቶ ህዝቅያስ ውህበት ብወገኑ፣ ህዝቢ ብወፈራታት ዘሰላስሎ ዘሎ መደባት ረብሕኡ ተገንዚቡ ንዝገብሮ ዘሎ ተሳትፎ ብዝሓየለ ውዳበ ክቕጽሎ ተመሪጾም ዘለዉ ኣመሓደርቲ ከባቢ ድማ ደገፍ ህዝቢ ከይፍለዮም ተማሕጺኑ። ኣቶ ህዝቅያስ ኣስዒቡ፣ ንዓድታት ታልሃ፣ ናርዐን ኣሰድን እተገልግል ነቑጣ ሕክምና ክትህነጽ፣ ኣብያተ ትምህርቲ ገለባን መዝገባን፣ ይቕሬታ፣ ገለባን መዝባን መስርሕ ህንጸተን ክቀላጠፍ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ከምኡውን ግብሪ መንግስትን ልምዓት ዞባን ኣብ ግዜኡ ምእካብ ኣብዚ ዓመት እዚ ክትግበር ተታሒዙ ዘሎ መደባት ምዃኑ ገሊጹ። ተሳተፍቲ ድማ ህንጸት ህዝባዊ ኣዳራሽ ክጅመር፣ ኣብ መንጎ ኤግላን ሰንዓፈን ዘሎ ቢንቶ ክጽገን፣ ከምኡውን ንዓድታት ጎላጉል፣ ሽመጃናን ምብራቓዊ ኣጻድፍን መስመር መጓዓዝያ ክኽፈተሉ ተላብዮም። ነበርቲ በያን ኣብ ልምዓት ጀራዲን እኹል ኣፍልጦ ሃልይዎም፣ ጸጋታት ከባቢኦም ኣብ ረብሕኦም ንኸውዕሉ ጻዕርታት የካይዱ ኣለዉ። ወኪል ኤሪና ዓወድ መሓመድ ዓሊ ንዘዳለዎ ጸብጻብ ሊድያ ተኽለማርያም። ዝተበጋገሰ ልምዓት ጀራዲን ንምስፋሕን ንምምዕባልን ኣበርቲዖም ይሰርሑ ከም ዘለዉ ነበርቲ ምምሕዳር ከባቢ በያን ንኡስ ዞባ ናቕፋ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሳላ ዘካይድዎ ዘለዉ ልምዓት ጀራዲን ቀዋሚ መነባብሮ ክመርሑ ከም ዝበቕዑ ብምጥቃስ፣ ዝተፈላለየ ኣሕምልትን ፍረታትን እናልምዑ፣ ኪኖ ዕዳጋታት ከባቢኦም ዝኸይድ ምህርቲ ይሓፍሱ ከም ዘለዉ ኣነጺሮም። ኣካየዲ ስራሕቲ ምምሕዳር ከባቢ ኣቶ ማሕሙድ ሑመድ፣ ኣብ ልምዓት ጀራዲን እኹል ኣፍልጦ ሃልይዎም፣ ጸጋታት ከባቢኦም ኣብ ረብሖም ንኸውዕሉ ሳላ ዝተኻየደሎም ጎስጓሳት፣ ከባቢኦም ብግቡእ ኣልሚዖም ኣብ ምርግጋጽ ውሕስነት መግቢ እጃሞም የበርክቱ ከም ዘለዉ ኣረዲኦም። ኣብቲ ምምሕዳር ከባቢ ነፍሲ ወከፎም 1 ሄክታር ዘልምዑ 200 ሓረስቶት ከም ዘለዉ ዝሓበረ ኣቶ ማሕሙድ፣ ንዝያዳ ዕቤት እቶታውነቶም ሞያዊ ምኽሪ፣ ጸረ ባልዕ መድሃኒትን ካልእ ሓገዛትን ከም ዝግበረሎም ኣብሪሆም። ሓንቲ ካብ 10 ምምሕዳራት ከባቢ ንኡስ ዞባ ናቕፋ ዝኾነት ምምሕዳር ከባቢ በያን 1,700 ስድራ ቤታት ይነብራ። ኣብ ንኡስ ዞባ ኣቑርደት ንኣገዳስነት ምጥርናፍ ሓርበኛታት ስንኩላን ኲናት ኣብ ማሕበር ዝምልከት ኣኼባ ተኻይዱ። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ኣቑርደት ኣቶ ሽሻይ እስቲፋኖስ፣ ስንኩላን በብውልቆም ዘካይድዎ ስራሕ ኣድማዒ ስለ ዘይኮነት፣ ዘይተጠርነፉ ስንኩላን ኣባልነቶም ኣረጋጊጾም ተጠቀምቲ ናይቲ መንግስትን ህዝብን ንምምዕባሎም ዝገብርዎ ሓገዛት ክኾኑ ኣዘኻኺሩ። ኣብቲ ንኡስ ዞባ ካብ ዘለዉ ልዕሊ 200 ስንኩላን ኲናት ዛጊት 116 ጥራይ ኣብ ማሕበር ተጠርኒፎም ምህላዎም እዩ ዝፍለጥ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ኣቑርደት ኣቶ ሚካኤል ኣሚነ ብወገኑ፣ ስንኩላን ነብሶም ዝኽእልሉ ባይታ ንምፍጣር ዝካየድ ዘሎ ጻዕሪ ንኽዕወት ኣብ ማሕበር ክጥርነፉን ውዳቤኦም ከሐይሉን ከም ዝግባእ ብምሕባር፣ ምምሕዳር ንኡስ ዞባ ንምሕያሎም ክገብሮ ዝጸንሐ ደገፍ ከም ዝቕጽሎ ኣረጋጊጾም። ተሳተፍቲ ብወገኖም፣ መንግስትን ህዝብን ንምምዕባሎም ንዝገብሮ ደገፍ ድሕሪ ምምስጋን፣ ዝያዳ ተረባሕቲ ንክኾኑ ኣብ ማሕበር ተጠርኒፎም ክነጥፉ ምዃኖም ገሊጾም። ኣብ 14 ምምሕዳራት ከባቢ ንኡስ ዞባ ኣቑርደት 11 ደቂ ኣንስትዮ ዝርከብኦም 116 ስንኩላን ኣብ ሓሙሽተ ጉጅለታት ከም ተጠርነፉ ሰነዳት እቲ ንኡስ ዞባ የመልክቱ። ጨንፈር ሚኒስትሪ ሕርሻ ዞባ ማእከል ጸዓት ዝቑጥብ መጎጎ ኣድሓነት ንምትእትታው ከካይዶ ብዝጸንሐ መደባት፣ ኣብ ንኡስ ዞባ ጎዳይፍ ን100 ደቂ ኣንስትዮ ስልጠና ይህብ ኣሎ። ዕላማ ናይቲ ኣብ ምስራሕ መጎጎ ኣድሓነት ዘተኮረ ስልጠና፣ በብእዋኑ እናበረሰ ዝኸይድ ዘሎ ኣግራብ ንምዕቃብን ኣብ ኣዴታት ከጋጥም ዝጸንሐ ንዑረትን ካልእ ሕማማትን ዘቃልዕ ሳዕቤናት ንምግታእን ምዃኑ ካብቲ ጨንፈር ኣቶ ሚካኤል ኣብርሃም ንኤሪና ሓቢሩ። ድሕርቲ ዝወሃብ ዘሎ ስልጠና ኣብቲ ንኡስ ዞባ 1,000 መጎጎ ኣድሓነት ንምትካል መደብ ከም ዘሎ ተፈሊጡ። ሓላፊት ሃማደ ኣብ ንኡስ ዞባ ጎዳይፍ ወይዘሮ ነቢያት ገብረእግዚኣብሄር ብዛዕባ ኣገዳስነት እቲ ስልጠና ኣብ ዝሃበቶ ሓበሬታ፣ እቲ ተወጢኑ ዘሎ መደብ ንረብሓ ደቂ ኣንስትዮን ስድራ ቤትን ስለ ዝኾነ፣ ተሳተፍቲ ብዕቱብ ተኸታቲለን ብግብሪ ክሰርሓሉ መኺራ።